ሃሌሉያ። እስኪ ካብቲ ዘለኹሞ ተሲእኹም ልብኹም ምስናይ ሰናይ ኢድኩም። ሃሌሉያ። እንደገና ዕድል ካብ ሃበና፣ ንዑ ከነምልኽ ዕድል ካብ ሃበና፣ ብሓቂ ኣሕዋተይ፣ ንዕኡ ከነምልኽ ብሓቂ ከምዛ ሓፍትና ትብሎ ዝጸንሐት። ሃሌሉያ። ከመይ ዓቢ ዒጫ መሲልኩም ኣሕዋተይ። ሃሌሉያ። ኣብ ቤቱ ክንርከብ ብሓቂ ንዕኡ ከነምልኾ፣ ንዕኡ ክንሰግደሉ ነዚ ንጉስ። ሃሌሉያ። ኣይቋርጽን ምዝማር ንዓኻ፣ ኣይብኩርን ምዕጣን ኣብ ቅድሜኻ። ኣይቋርጽን ምዝማር ንዓኻ፣ ኣይብኩርን ምዕጣን ኣብ ቅድሜኻ። ቀዳማይ ኢኻ ኣብ ህይወተይ፣ ቀዳማይ፣ ቀዳማይ ኢኻ ኣብ ህይወተይ፣ ቀዳማይ ኢኻ። መተካእታ ዘይብልካ ቀዳማይ ኢኻ፣ ኢየሱስ ቀዳማይ ኢኻ። መተካእታ ዘይብልካ ቀዳማይ ኢኻ፣ ኢየሱስ ቀዳማይ ኢኻ። እስኪ በልዎ። ኣየቋርጽን ምዝማር ንዓኻ፣ ኣይብኩርን ምዕጣን ኣብ ቅድሜኻ። ኣየቋርጽን ምዝማር ንዓኻ፣ ኣይብኩርን ምዕጣን ኣብ ቅድሜኻ። ቀዳማይ ኢኻ ኣብ ህይወተይ፣ ቀዳማይ፣ መተካእታ ዘይብልካ ቀዳማይ ኢኻ። ሃሌሉያ። እስኪ እንዳተኣመንናዮ ነዚ ኣምላኽ እዚ እንደገና ዕድል ዝሃበና ኣምላኽ። ሃሌሉያ። ኣየቋርጾን ምዝማር ንዓኻ፣ ኣይብኩርን ምዕጣን ኣብ ቅድሜኻ። ኣየቋርጾን ምዝማር ንዓኻ፣ ኣይብኩርን ምዕጣን ኣብ ቅድሜኻ። ቀዳማይ ኢኻ ኣብ ህይወተይ፣ ቀዳማይ፣ መተካእታ ዘይብልካ ቀዳማይ ኢኻ። ሃሌሉያ። ኣይብኩርን ምዝማር ንዓኻ፣ ኣይብኩርን ምቋም ኣብ ቅድሜኻ። ኣይብኩርን ምዝማር ንዓኻ፣ ኣይብኩርን ምዕጣን ኣብ ቅድሜኻ። ቀዳማይ ኢኻ ኣብ ህይወተይ፣ ቀዳማይ፣ መተካእታ ዘይብልካ ቀዳማይ ኢኻ። ቀዳማይ ኢኻ ኣብ ህይወተይ፣ ቀዳማይ፣ መተካእታ ዘይብልካ ቀዳማይ ኢኻ። ሰማይ ምድሪ ይጣበቕ፣ ከም ኣፍ ዕንቁ ይጥበቕ፣ ኣነ ግና ምምላኽ ንዓኻ ኣይገድፍን እየ ምዝማር ንስምካ። ኣነ ግና ምምላኽ ንዓኻ ኣይብኩርን እየ ምዝማር ንስምካ። ኣነ ግና ምምላኽ ንዓኻ ኣይብኩርን እየ ምቕናይ ንስምካ። እዝምረልካ ኣምላኸይ፣ እዝምረልካ፣ እዝምረልካ ፍትወይ፣ እዝምረልካ፣ ኣምልኸካ ኣምላኸይ፣ ኣምልኸካ፣ ኣምልኸካ ፍትወይ፣ ኣምልኸካ፣ እዝምረልካ። ህይወተይ ኣምልኸካ፣ ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። እወ ኣምልኸካ፣ ኣምልኸካ፣ እባርኸካ ኢየሱስ፣ እሰግደልካ ብፍታወይ እግዝኣካ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ የዘምር ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ የዘምር ኣምላኽ ሰማይ። ንዓኻ ጥራይ፣ ንዓኻ፣ ንዓኻ ጥራይ፣ ንዓኻ ጥራይ የዘምር ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ የዘምር ኣምላኽ ሰማይ። ንኻልእ ኣምላኽ ኣየምልኽን። ጓኖት ኣማልኽቲ ኣምላኸይ ኣይብሎምን። ንኻልእ ኣምላኽ ኣየምልኽን። ኣየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ መን ኣሎ? ኣበይ ኣሎ? ይዛረብ እንተሎ ብግርማን ብኽብርን ኢየሱስ ዝመስሎ መን ኣሎ? መን ኣሎ? ኣበይ ከሎ ይዛረብ ተሎ ብግርማን ብኽብርን ኢየሱስ ዝመስሎ መን ኣሎ? እወ መን ኣሎ? መን ኣሎ? ኣበይ ከሎ ይዛረብ ተሎ ብግርማን ብኽብርን ኢየሱስ ዝመስሎ መን ኣሎ? ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ እወ ንዓኻ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንኻልእ ኣምላኽ ኣየምልኽን፣ ወነቶም ኣምልኽቲ ኣምላኸይ ኣይብሎምን። ንኻልእ ኣምላኽ ኣየምልኽን፣ ጓኖቶም ኣምልኽቲ ኣምላኸይ ኣይብሎምን። ንዓኻ ጥራይ እወ የሱስ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ እወ፣ ንዓኻ ጥራይ ኢየሱስ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ትልቅ ነህ በኔ አእምሮ ሊሸከመው ከሚችለው በላይ። ትልቅ ነህ በኔ አእምሮ ሊሸከመው ከሚችለው በላይ። እኔ አይቻለሁ ትልቅነት ከሁኔታዎች አንተን መብለጥ። እግዚአብሔር እጅግ ትልቅ ነህ አባቴ፣ እጅግ ትልቅ ነህ ኢየሱስ፣ እጅግ ትልቅ ነህ ጌታዬ፣ እጅግ ትልቅ ነህ። ትልቅ ነህ ከኔ አእምሮ ሊሸከመው ከሚችለው በላይ። ትልቅ ነህ ከኔ አእምሮ ሊሸከመው ከሚችለው በላይ። እኔ አይቻለሁ ትልቅነት ከሁኔታዎች አንተን መብለጥ። እግዚአብሔር እጅግ ትልቅ ነህ ኢየሱስ፣ እጅግ ትልቅ ነህ አባቴ፣ እጅግ ትልቅ ነህ ጌታዬ፣ እጅግ ትልቅ ነህ ኢየሱስ፣ እጅግ ትልቅ ነህ ጌታዬ፣ እጅግ ትልቅ ነህ አባቴ፣ እጅግ ትልቅ ነህ ጌታዬ፣ እጅግ ትልቅ ነህ ኢየሱስ፣ እጅግ ትልቅ ነህ ጌታ ሆይ፣ እጅግ ትልቅ ነህ ኢየሱስ። ክብሪ እስከ ሃብዎ ነዚ ዓቢ ኣምላኽ። ሃሌሉያ። ንዘለኣለም ኣብ ዝፋኑ ጸኒዑ ዝነብር ኣምላኽ። ሃሌሉያ። ነገራት ክለዋወጥ ዘይልወጥ እግዚኣብሔር። ሃሌሉያ። ሰይ። ሃሌሉያ። ኢየሱስ ሽምካ ይባረኽ። ሃሌሉያ። ኢየሱስ መጺኤ ፍቕሪ እንዲኻ ሰሚዔ፣ መጺኤ መሓሪኻ ሰሚዔ። እወ ኣሕዋት ይበልዎ እስኪ። መጺኤ ኣምላኺኻ ሰሚዔ፣ መጺኤ ፈዋሲኻ ሰሚዔ። ሃሌሉያ። መጺኤ ፍቕሪ እንዲኻ ሰሚዔ፣ መጺኤ ለዋሂኻ ሰሚዔ፣ መጺኤ ርህሩሂኻ ሰሚዔ፣ መጺኤ ፈቃሪኻ ሰሚዔ፣ መጺኤ ርህሩሂኻ ሰሚዔ፣ መጺኤ ለዋሂኻ ሰሚዔ፣ መጺኤ ፈዋሲኻ ሰሚዔ፣ መጺኤ ፍቕሪ እንዲኻ ሰሚዔ። ሃሌሉያ፣ ሃሌሉያ፣ ሃሌሉያ። ፍቕሪ ዝኾነ ኣምላኽ፣ ሃሌሉያ። ሓደ ግዜ ከምዚ ኢሉ ጎይታ ንሃዋርያት ሰኒ፣ ዋላ እንተኸድኩም ንስኻትኩም እውን ኪዱ ኢሎሞ። ንሳቶም ግን እንታይ ኢሎሞ? ካባኻ እሞ ናበይ? ብሓቂ ካብኡ እሞ ናበይ? እስኻ ናይ ዘለኣለም ህይወት ቃል ኣለካ ኢሎሞ። ካብኡ እሞ ናበይ ኣሕዋተይ? ሕጂ እውን ኣብ ቤቱ ዝተሰማምዓና ኣምላኽ ብሓቂ ምስኡ ክንነብር ናትና ፍስሃ ዝኾነ እግዚኣብሔር ብኡ እንዳሓሰብና እስኪ ተሰማሚዕኒ ኣሎ ኣብ ቤትካ እንዳበልና ክንዝምር ኢና። በዚ ምሸት እዚ እውን ነዚ ዕድል ዝሃበና ኣምላኽ እንዳረኣና ኣሕዋተይ፣ ብሓቂ ኣብ ቤቱ ምንባር ዓቢ ዕጫ ኣሕዋተይ፣ ተራ ምርጫ ከይመስለኩም። እቲ ዝበለጸ ምርጫ ኢና መሪጽና ዘለና። ሃሌሉያ። ኣብ ቤትካ ምንባር ጥዒምኒ እንዳበልና ከነምልኾ ኢና ንኣምላኽ። ሃሌሉያ። ኣብ ቤትካ፣ ኣብ ቤትካ ምንባር ጥዒሙኒ፣ ምንባር ጥዒሙኒ። ኣብ ቤትካ፣ ኣብ ቤትካ፣ ኣብ ቤት ምንባር ጥዒሙኒ። እነኹ፣ እነኹ ተሰማሚዑኒ። እነኹ፣ እነኹ ኣዝዩ ባህ ኢሉኒ። ኣብ ቤትካ፣ ኣብ ቤትካ ምንባር ጥዒሙኒ፣ ምንባር ጥዒሙኒ። ኣብ ቤትካ፣ ኣብ ቤትካ፣ ኣብ ቤትካ ምንባር ጥዒሙኒ፣ ምንባር ጥዒሙኒ። እነኹ፣ እነኹ ተሰማሚዑኒ። እነኹ፣ እነኹ ኣዝዩ ባህ ኢሉኒ። ምሳኻ፣ ምሳኻ ምንባር ጥዒሙኒ፣ ምንባር ጥዒሙኒ። ምሳኻ፣ ምሳኻ፣ ምሳኻ ምንባር ጥዒሙኒ፣ ምንባር ጥዒሙኒ። እነኹ እነብር ተሰማሚዑኒ። እነኹ እነብር ኣዝዩ ባህ ኢሉኒ። ኣብ ቤትካ፣ ኣብ ቤትካ ምንባር ጥዒሙኒ፣ ምንባር ጥዒሙኒ። ኣብ ቤትካ፣ ኣብ ቤትካ፣ ኣብ ቤትካ ምንባር ጥዒሙኒ፣ ምንባር ጥዒሙኒ። እነኹ እነብር ተሰማሚዑኒ። እነኹ እነብር ኣዝዩ ባህ ኢሉኒ። ኮሊለ ኮሊለ ላዕልን ታሕትን ኢለ ካብ ቤትካ ዝበልጽ ኣይረኸብኩን ኣነ፣ ኣይዓረፍኩን ኣነ። 1000 ዓመት ኣብ ድንኳን ረሲኣን ካብ ምንባር ምሳኻ ይበልጽ ሓንቲ መዓልቲ ኣብ ኣጸድካ ምንባር። ኣብ ቤትካ ዝነብሩ ክንደይ ብፁዓን እዮም፣ ገጽካ እንዳረኣዩ ይነብሩ ደሚቖም። ክብርኻ ዝሪኡ ክንደይ ተዓዲሎም፣ ገጾም ይንጸባርቕ ከም ጸሓይ ደሚቖም። ኣነ እውን ብግደይ ከም ልምዕቲ ኣውሊ ዘለዓለም ኣብ ቤትካ ተተኺለ ነብር። ምሳኻ፣ ምሳኻ ምንባር ጥዒሙኒ፣ ምንባር ጥዒሙኒ። ምሳኻ፣ ምሳኻ፣ ምሳኻ ምንባር ጥዒሙኒ፣ ምንባር ጥዒሙኒ። እነኹ እነብር ተሰማሚዑኒ፣ እነኹ እነብር ኣዝዩ ባህ ኢሉኒ። ኣብ ቤትካ፣ ኣብ ቤትካ ምንባር ጥዒሙኒ፣ ምንባር ጥዒሙኒ። ኣብ ቤትካ፣ ኣብ ቤትካ፣ ኣብ ቤትካ ምንባር ጥዒሙኒ፣ ምንባር ጥዒሙኒ። እነኹ እነብር ተሰማሚዑኒ፣ እነኹ እነብር ኣዝዩ ባህ ኢሉኒ። ኮሊለ ኮሊለ ላዕልን ታሕትን ካብ ቤትካ ዝበልጽ ኣይረኸብኩን ኣነስ፣ ኣይዓረፍኩን ኣነ። 1000 ዓመት ኣብ ድንኳን ረሲኣን ካብ ምንባር ምሳኻ ይበልጽ ሓንቲ መዓልቲ እኳ ኣብ ኣጸድካ ምንባር። ኣብ ቤትካ ዝነብሩ ክንደይ ብፁዓን እዮም፣ ገጽ ይነብሩ ደሚቖም። ክብርኻ ዝሪኡ ክንደይ ተዓዲሎም፣ ገጾም የንጸባርቕ ከም ጸሓይ ደሚቖም። ኣነ ከም ውዕታ ዘለዓለም ኣብ ቤትካ ተተኺለ ነብር። ሃሌሉያ። ምንባር ጥዒሙኒ፣ ምንባር ጥዒሙኒ። ምሳኻ፣ ምሳኻ፣ ምሳኻ ምንባር ጥዒሙኒ፣ ምንባር ጥዒሙኒ። እነኹ እነብር ተሰማሚዑኒ፣ እነኹ እነብር ኣዝዩ ባህ ኢሉኒ። ኣብ ቤትካ፣ ኣብ ቤትካ ምንባር ጥዒሙኒ፣ ምንባር ጥዒሙኒ። ኣብ ቤትካ፣ ኣብ ቤትካ፣ ኣብ ቤትካ ምንባር ጥዒሙኒ፣ ምንባር ጥዒሙኒ። እነኹ እነብር ተሰማሚዑኒ። ሃሌሉያ። ራህዋ ሓጥኣን ርኤ ብልበይ ቀኒኤ፣ ንድሕሪት ክምለስ ንዓለም ናፊቐ፣ ፍትወታ ናፊቐ። ግን ናብ መቕደስካ ርሕ እንተበልኩ ተራእየኒ መስጣ ሓጥኣን እንታይ ምዃኑ፣ ፍርዶም እንታይ ምዃኑ። ማሕደርካ ዘፍቅሩ ክንደይ ተዓዲሎም፣ መስተንክር ስራሕካ የውርዩ ዘመኖም። ማሕደርካ ዘንብሉ ክንደይ ተዓዲሎም፣ ከም ንስሪ ይበሩ ኣብ ጽኑዕ ደው ኢሎም። ኣነ እውን ብኢደይ ምርጫይ እዚ እዩ፣ ወትሩ እንዳዘመርኩ ኣብ ቤትካ ምንባር እዩ። ሓይለይ ከም መዓልትታተይ እዩ፣ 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 ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ እወ ሓይለይ፣ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ገና ክኸይድ ናብቲ ዝበለኒ፣ ገና ክወርሶ ከምቲ ዘርኣየኒ፣ ገና ክበጽሖ ከም ተዛረበኒ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ ምሳይ ዘሎ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ገና ክኸይድ ናብቲ ዝበለኒ፣ ገና ክወርሶ ከምቲ ዘርኣየኒ፣ ገና ክበጽሖ ከም ተዛረበኒ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ። ሃሌሉያ። ገና ክኸይድ ናብቲ ዝበለኒ፣ ገና ክበጽሖ ከምቲ ዘርኣየኒ፣ ገና ክወርሶ ከም ተዛረበኒ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ ካብ ኩሉ ይዓቢ። ከም ንስሪ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ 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 እወ ንላዕሊ፣ ንላዕሊ፣ እወ ናብቲ ዝበለና ንላዕሊ፣ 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 እወ ንላዕሊ፣ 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 እወ ንላዕሊ። ሃሌሉያ። ኦ ኢየሱስ። ኦሆ። መዓልትታተዩ ሓይለይ፣ ከም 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 መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። መዓልቲ ክውስኽ ከሎ ሓይለይ እውን እውስኸሉ። ገና ክኸይድ እየ ናብቲ ዝበለኒ፣ ገና ክወርሶ እየ ከምቲ ዘርኣየኒ፣ ገና ክበጽሖ እየ ከም ተዛረበኒ። ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ሃሌሉያ። ሰይ እስኪ ክብሪ ሃብዎ ነዚ ዓቢ ኣምላኽ፣ ዘይተሓዝ ኣምላኽ፣ ማእለያ ዘይብሉ ሓይሊ ኣብ ኣቕሓ ምድሪ ዘቐመጠ ኣምላኽ። ሕጂ እውን እቲ ኣብ ውሽጥና ዘሎ ኣይተሓዝን እዩ። ካባና ደይኮነ ካብቲ ወሃቢ፣ እቲ ወሃቢ ኣብቲ ማእለያ ዘይብሉ ሓይሊ ኣብ ኣቕሓ ምድሪ ዘቐመጠ እግዚኣብሔር ሕጂ እውን እሙን እዩ ኣሕዋተይ። በዚ ክብሪ ዝተስእ ጎይታ ይባርኩም። ተባረኩ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። በዚ መንፈስ ኮይና ስለ ምድርና ስለ ሃገርና ክንጽሊ ኢና። እግዚኣብሔር ስሙ ዝተባረኸ ይኹን። ኣብ ቀዳማይ ጢሞቴዎስ ካልኣይ ምዕራፍ ሲ ከምዚ ዝብል ኣሎ፣ እምበኣርሲ ስለ ኩሉ ሰብ ብኹሉ ኣምልኾ ምርዛንን ሃዲእና ብዘይ ህውከት ምእንቲ ክንነብርሲ፣ ስለ ነገስታት፣ ስለ ኩሎም መኳንንትን ልማኖን ጸሎትን ምህለናን ምስጋናን ክግበር ቅድሚ ኩሉ እምዕድ ኣለኹ ኢሉ። እግዚኣብሔር ስሙ ዝተባረኸ ይኹን። ብዘይ ህውከት ምእንቲ ክንነብርሲ ኢሉ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ኣብቲ ምድሪ እቲ፣ ኣብቲ ዞባ እቲ ዝርከቡ መኳንንትን ነገስታትን ስሊኦም ንጸሊ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ስሊኦም ክንጽሊ ከለናስ ዝኸውን ነገር ኣሎ ማለት እዩ። ተራ ኣለዎ ማለት እዩ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ጎይታ ሎሚ ንክሰርሕ እግዚኣብሔር ስሙ ዝተባረኸ ይኹን። ሃሌሉያ። ንጸሊ ኣሕዋተይ። እግዚኣብሔር ኣቦ ንጽሊ ኣለና። ሃሌሉያ። ስለቶም ነገስታት ኣብቲ ዞባ እቲ ኣብቲ ምድርና ዝርከቡ ነገስታት ጎይታ ንጽሊ ኣለና። ክፍኣት ካብ ሓሳቦም ክብተን ጎይታ ንጽሊ ኣለና። እግዚኣብሔር ኣቦ በጌታ በኢየሱስ ክርስቶስ ስም ንነገስታት ዝመኽሩ፣ ክፉእ ዝመኽሩ፣ ዓመፅ ዝመኽሩ፣ ቅትለትን ሞትን ዝመኽሩ እግዚኣብሔር ምኽሮም ከም ምኽሪ ኣሒቶፌል ክኸውን ብሽም የሱስ ንጽሊ ኣለና። በጌታ በኢየሱስ ክርስቶስ ስም ኣብ ሓሳቦም ኣብ ልቦም ዘሎ ክፉእ ምኽሪ ሎማዓንቲ ብሽም የሱስ ይበተን ንብል ኣለና። በጌታ በኢየሱስ ክርስቶስ ስም እቲ ኣብ ልቦም ዝነበረ ምኽሪ ጸልማት ደልዮም ይስኣንዎ ንብል ኣለና። በኢየሱስ ክርስቶስ ስም ኣብቲ ዞባ እቲ ዝምከር ዘበለ ነንሕድ እግዚኣብሔር ምሕዝነት ዝግበር ዘበለ ንኽፍኣት ሎማዓንቲ ብሽም የሱስ ይበተን ንብል ኣለና። ጸልማት ካብኡ ይበተን ጎይታ፣ ካብቲ ዞባ እቲ ጸልማት ይበተን እግዚኣብሔር ኣቦ። ብሽም የሱስ ንጽሊ ኣለና እግዚኣብሔር ኣቦ። ሰላም ክኸውን ንጽሊ ኣለና፣ ህድኣት ክኸውን ንጽሊ ኣለና እግዚኣብሔር ኣቦ። በጌታ በኢየሱስ ክርስቶስ ስም እቲ ህዝቢ እቲ እግዚኣብሔር ኣቦ ሃዲኡ ብዕርፍቲ ክነብር ጎይታ ብሽም የሱስ ናትካ ቃል ኣብኡ ይምጻእ፣ ናትካ መንፈስ ኣብኡ ይምጻእ እግዚኣብሔር ኣቦ። ብሽም የሱስ ነቲ ምድሪ እቲ እግዚኣብሔር ኣቦ፣ ነቲ ህዝቢ እቲ ምሕረትካ ክተብዝሓሉ እግዚኣብሔር ኣቦ ንጽሊ ኣለና። እግዚኣብሔር ኣቦ ብሽም የሱስ ካብ ቃልካ ዝተላዕለ እግዚኣብሔር ኣቦ ሰላም ናይታ ምድሪ ይብዛሕ ንብል ኣለና። እግዚኣብሔር ኣቦ በኢየሱስ ክርስቶስ ስም ዕርቂ ኣብቲ ምድሪ እቲ ይብዛሕ፣ ምሕረት እግዚኣብሔር ይቕሬታ ኣብቲ ምድሪ እቲ ይብዛሕ ንብል ኣለና። ብሽም የሱስ መንፈስ ምሕረት ኣብቲ ምድሪ እቲ ይፍሰስ ንብል ኣለና ጎይታ። ውሉድ ምስ ወላዲ፣ ስድራ ቤት ምስ ጎረቤት ኩሉ እግዚኣብሔር ኣቦ ናይ ምሕረት ልቢ ክትህቦ ብሽም የሱስ ንጽሊ ኣለና። እግዚኣብሔር ኣቦ በጌታ በኢየሱስ ክርስቶስ ስም ኣብ ናይ ወንጌል ምሕረት ክመጽእ ብሽም የሱስ ንጽሊ ኣለና። ብወንጌልካ ኩሉ እቲ ህዝቢ እቲ ምሕረትካ ክበጽሖ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣቦ እዚ ስለ ትገብር ነመስግነካ ብሽም የሱስ ኣሜን። ከመይ ቀኒኹም? ክብሪ ንኣምላኽ። ንመጀመርታ ኣብዚ ቤት እዚ ዝመጸ ጋሻ እንተሎ እንቋዕ ደሓን መጻኻ ክንብል ልማድ ናይዚ ቤት እዩ እሞ ንመጀመርታ ኣብዚ ቤት ዝመጸ ሰብ እንተሎ ኣብቲ ዘለኹሞ ሽምኩምን ካበይ ከም ዝመጻኹም እንተነጊርኩምና ብሓባር ዌልካም እንቋዕ ደሓን መጻኹም ክንብለኩም። ጋሻ ሰብ ኣብ መንጎና ኣሎ? ኣይትሕፈሩ። ክብሪ ንኣምላኽ። ኩልና ደቂ ገዛ ካብ ኮና እግዚኣብሔር ስሙ ዝተባረኸ ይኹን። እግዚኣብሔር ብጣዕሚ ጽቡቕ ግዜ ሂብና። ፓስተር ተመስገን ኣብ መንጎና ኮይኑ ብቑዕ ኣገልጋሊ ብዝብል ኣርእስቲ ካብ ሶኒ ጀሚሩ ትማሊ ድማ ናይ ሙሉእ መዓልቲ ግዜ ካብዚ ከተማ ወጺና ንመሃር ቀኒና። ክንደይ ኢኹም በዚ ዝተባረኽኩም? ክብሪ ንኣምላኽ ይምኖ። ነዚ ግዜ ዝሃበና ሓውና ፓስተር ተመስገን ድማ ኣብ ማእከልና ክርከብ ዝገበረ እግዚኣብሔር እሞ ሓንሳብ ንእግዚኣብሔር ክብሪ ንሃባ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ንምዝኽኻርን ንምልላይ ዝኣክል መደባት ናይ ጴንኤል ቸርች ሶኒ ሶኒ ብመንእሰያት ዝዳሎ ናይ ሕብረት መንእሰያት ዘዳለዎ ኣብ ናይ ምሸት ሰዓት 7 ጀሚሩ ክሳብ 9:30 ዝጸንሕ ናይ ቃል ኣምላኽ ንመሃረሉን ከምኡ ድማ ንጽልየሉን ግዜ ኣሎ። እዚ ንማንም ንኹልና ክፉት እዩ እሞ ኣብዚ መጺና ክንሓብር። ካብ ኩሉ ዝበልጽ ነገር ድማ ንሱ እዩ። ክብሪ ንኣምላኽ ይኹን። ሓደ ግዜ ሲ ብጣዕሚ ዝገረመኒ ማርያምን ማርታን ኣብ ቤተን ጎይታና የሱስ ክርስቶስ ምስ መጸ ሲ ማርታ ንጎይታ ክትሕጉስ ብብዙሕ ነገር እያ ሸበድበድ ትብል ነይራ። ማርታ ግን፣ I mean፣ ማርያም ግን ኣብ እግሪ ጎይታ ኮይና ትመሃር ነይራ። ሽዑ እንታይ ኢልዋ ብብዙሕ ትጽዕር ከም ዘላ ማርታ ክተዛረቦ ምስ ጀመረት፣ ማርያም ካብኣ ዘይውሰድ ግደ ሓርያ ኣላ ኢልዎ። ንዓና ድማ ይምልከተና እዩ። ማርያም ከምኡ ምስ ገበረት፣ ደሓር ኣብቲ ናይ ስቕለት ጎይታ ብዙሕ ሽግር ክመጽእ ከሎ፣ ነዚ ኩሉ ሽግር ሓሊፎም፣ ሃዋርያትን እቶም ምስኦም ዝስዕብዎ ዝነበሩ ኩሎም ክብተኑ ከለዉ፣ ዮሃንስን ማርያምን እዮም ኣብቲ ናይ መስቀል ተረኺቦም። እምበኣር፣ ኣብ ትሕቲ ጎይታ ኮይንካ ክትመሃር፣ እቲ ኣብ ህይወት ዘጋጥመካ መሰናኽል ሰጊርካ ክትሓልፍሲ ይገብረካ እዩ። እምበኣር፣ ብኸምዚ ኢና ኩሉ ግዜ ንመሃር፣ ካብ ቃል ኣምላኽ ኢና ንመሃር፣ ነንሕድና ዲስካስ እናገበርና፣ ኩልኹም ክትሓብሩ በዚ ነተባብዓኩም። ብናይ ዝነበረና ትምህርትን ብኻልእ ምኽንያትን ክልተ ሶኒ ኣይተኻፈልናን። ጽባሕ ሶኒ እቲ ፕሮግራም ኣብቲ ምዱብ ግዜኡ ካብ ሶኒ ጀሚሩ ኣሎ። ኩልኹም ክትካፈሉ ብኽብሪ ንዕድም። ከምኡ ሰሉስ ወጋሕታ ሰዓት 5 ዝግበር ብዙም ዝግበር ጸሎት ኣሎ። እዚ ድማ ንኹሉ ክፉት እዩ። ረቡዕ ስለ ወንጌል ኣብዚ ኮይኖም ዝጽልዩ፣ ከምኡ ድማ ኣብዚ ከተማ ወጺኦም ወንጌል ዝምስክሩ ኣሕዋት ኣለዉ። እቲ ሰዓት 6 ይጅምር፣ ክሳብ 8፣ 8:30 ድማ ይጸንሕ። ዓርቢ ካብ 13 ዕድመ ንላዕሊ ዝኾኑ ብእንግሊሽ ዝግልገሉ ኣገልግሎት ኣብዚ ኣሎ። እዚ ድማ ነቶም ብእንግሊሽ ክትግልገሉ ዝደልዩ ንኹሉ ክፉት እዩ። ቀዳም ካብ 5 ክሳብ 8 ዝጸንሕ፣ ስለ ዝተፈላለየ፣ ስለ ሕሙማት፣ ስለ ሃገርና፣ ስሌና፣ ስለ ኩሉ ንጽልየሉን ከምኡ ድማ ብቓል ኣምላኽ ንመሃረሉን ግዜ ኣሎ። እዚ ድማ ንኹሉ ክፉት እዩ። እቲ ሰዓት 5 ጀሚሩ 8 ዝውድእ እዩ። ሰንበት ከምዚ ሰለስተ እብረ ኣሎ። ንግሆ ሰዓት 9 ዝጅምር ቀዳማይ እብረ፣ ካልኣይ እብረ 11:30፣ ከምዚ ድማ ንመንእሰያት ዝዳሎ ሰዓት 5 ዝጅምር ናይ ኣምልኾን ናይ ቃል ኣምላኽን ግዜ ኣሎ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ሕጂ እውን ብድጋሜ ፓስተር ተመስገን ኣብ ማእከልና ኣሎ። ብብዙሕ ግዜ መጺኡ ኣገልጊልና ኣሎ። ብብዙሕ ግዜ ድማ ባሪኽና ኣሎ። እግዚኣብሔር ስሙ ዝተባረኸ ይኹን። ብዙሕ ካብኡ ተማሂርና ኣለና። ሓንቲ እዚኣ ክብለኩም እሞ ናብቲ ቃል ኣምላኽ ክንሰግር ኢና። እግዚኣብሔር እሰርሕ ከም ዘሎ ብምንታይ ኢና ንፈልጦ? እግዚኣብሔር ሰርሕ ከም ዘሎ ንፈልጦ ቃሉን መንፈሱን ክልእኽ ከሎ እዩ። ቃል ኣምላኽ ኣብ ዘሎ፣ መንፈስ ኣምላኽ ኣብ ዘሎ፣ ኩሉ ግዜ እግዚኣብሔር እናሰርሐ እዩ። እግዚኣብሔር ስሙ ዝተባረኸ። እግዚኣብሔር ክሰርሕ ከሎ ድማ ብዓቢ ኢድ እዩ እግዚኣብሔር ዝሰርሕ። እግዚኣብሔር ሰርሕ ከም ዝነበረ ኣበይ ንፈልጦ? ኣብ ዘፍጥረትሲ መጀመርታ ሰማይን ምድርን ፈጠረ ምስ በለ ሽዑ፣ እግዚኣብሔር ብርሃን ይኹን ምስ በለሲ ብርሃን ኮይኑ ይብለና፣ ቀዳመይቲ መዓልቲ ኮነ ይብለና። ከይዱ ከይዱ ሽዑ ኣብ ሻምዓይ መዓልቲ ድማ ዓረፈ ይብለና። ኣብቲአን ዝሰርሓለን ኩሉ ግዜ ሲ እግዚኣብሔር ቃሉ ይዛረብ ነይሩ። ኣብቲ መጀመርታ ዘፍጥረት ከ እንታይ ይብለና? መንፈስ ኣምላኽ ድማ ኣብ ልዕሊ ማያት ነበረ ይብለና። እግዚኣብሔር ስሙ ይባረኽ። እግዚኣብሔር ክዛረብ ከሎ ዝቃወሞ ነገር ኣይነበረን። ከይዱ ይፈጥር ነይሩ። እግዚኣብሔር ስሙ ይባረኽ። ሎሚ እዚ ቃል እዚ ክንቅበሎ ኢና። ኣብ ናብራና፣ ኣብ ህይወትና ድማ ዝፈጥሮ ነገር ኣሎ። ጥራይ ንቀበሎ። ሃሌሉያ። ንቃል ኣምላኽ ዝቃወሞ ማንም ነገር የለን። እግዚኣብሔር ስሙ ዝተባረኸ ይኹን። ንዓና ጥራይ እዩ እግዚኣብሔር ፍቓድና ዝደሊ። ንሕና ድማ ምስ ተቐበልናዮ ዘይልውጦ ነገር የለን። ክብሪ ንኣምላኽ ይኹን። ንፓስተር ተመስገን ንመንፈሱን እዚ ቦታ ክሓድገ። ፓስተር ተመስገን ከም ናይ ኣምላኽ ሰብ ክንቅበሎ ኢና። ከመይ ውዕልኩም? ክብሪ ንጎይታ ይኹን። ሕጂ እውን ጎይታ ደጊሙ እዚ ግዜ እዚ ስለ ዝሃበና ብሓደ ኮይንና ንእግዚኣብሔር ከነምልኾ፣ ክንባርኾ፣ ክንውድሶ፣ እግዚኣብሔር ድማ ብቃሉ ገይሩ ክዛረበና፣ ብቃሉ ገይሩ ድማ ክምህረና ስለ ዝፈተወ ሽም ኣምላኽ ይባረኽ። ዝሓለፈ ሰንበት ኣብዚ ናይ መንእሰያት መደብ፣ ከምቲ ብዘመን ጉብዝናይ ዝብል ካብ መጽሓፍ ኢዮብ ምዕራፍ 29 ካብ ቁጽሪ 1 ክሳብ ቁጽሪ 25 ዘሎ ብምሉእ እቲ ምዕራፍ ኣንቢብና፣ ግን ሓንቲ ነጥቢ ጥራይ ኢና ርኢና እምበር፣ ከዛ ምዕራፍ እዚኣ ኣዝያ ነዋሕ፣ ብዙሕ ድማ ዝዝርዘር ነገር ዘለዋ እዩ። ስለዚ ብዝሓለፈ ሰሙን ትዝክሩ ትኾንኩም፣ ኣብዚ ከምቲ ብዘመን ጉብዝናይ ዝብልሲ፣ ኣብ ዘመን ጉብዝና ኣብ ህይወትና ክኸውን ዝግብኦ ነገር እንታይ ኢልና ሓንቲ ነጥቢ ርኢና ነይርና። እሱ ድማ ህላውነት ኣምላኽ እትለማመደሉ ግዜ እዩ ዝብል። ኣብዚ ዘመን ጉብዝናኹም፣ ኣብዚ ዘመን ንእስነትኩም ሲ እንታይ እዩ ካብ እግዚኣብሔር ኤክስፐክት ንገብር? ኣብ ህይወትና ንጽበዮ ነገር እንታይ እዩ? ቃል እግዚኣብሔር ክነግረና ከሎ ኣብቲ ዘመን ጉብዝናና ሲ ናይ እግዚኣብሔር ህላዌ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ፕረዘንስ ኣብ ህይወትና እንለማመደሉ ሰዓት እዩ። ስለዚ ኣብዚ ዕድመ እዚ፣ ኣብዚ ንእስነት እዚ እግዚኣብሔር ስለ ዝጸውዓኩም ንኣምላክ ከተመስግንዎ ይግባእ። ኣሜን ዶ? እዚ ብዙሕ ነገር ምስ ከሰርካ፣ ብዙሕ ነገር ምስ ተባላሸወካ፣ ብዙሕ ነገር ምስ ኣጥፋእካ፣ ብዙሕ ነገር ምስ ተጓሳቐልካ ምምጻእ ኣሎ እዩ። ኤርሊ ኤጅ ናብ ጎይታ እንተመጺኻ ግና ብዙሕ ነገር ኣይትኸስርን ኢኻ። ኣሜን ዶ? ብዙሕ ነገር ኣይትኸስርን ኢኻ። ስለዚ ጎይታ ስለ ዝደገፈኩም ብግዜ ንእስነትኩም ንኣምላኽ ክትስዕብዎ፣ ከተገልግልዎ ኣብ ቤቱ ስለ ዘለኹም ክትሕጎሱ ይግባኣኩም። ሕጂ ንዓኹም ክርኢ ከለኹ ኣነ ንእስነተይ እየ ዝዝክር። ተዘኻኽሩን ኢኹም ቀኒኹም ማለት እዩ። ስለዚ ኣይትጠዓሱሉን ኢኹም። ኣብቲ ናትና ዕድመ ምስ በጻሕኩም ከኣ ተመሊስኩም ንእስነትኩም ክትርእይዎ፣ ዝሓለፈ ዘመንኩም ክትርእይዎ ከለኹም ኣይትጠዓሱን ኢኹም። ብዙሕ ሰብ ደንጉዩ ምስ መጸ እንታይ እዩ ዝብል መሲሉኩም? ኣበይ ነይረ ብል። እዚ ኩሉ ዘመንሲ ኣበይ እየ ጸኒሐ? ንጎይታ ዘይፈለጥክዎ፣ ንጎይታ ዘየሰዓብክዎ፣ ንጎይታ ዘየገልገልክዎ፣ እዚ ኩሉ ዓመታትስ ኣበይ ነይረ እዩ ዝብል። ንስኻትኩም ግን ኣምላኽ ዕድል ሂቡኩም፣ ቀልጢፉ ናብ ቤቱ ስለ ዝጸውዓኩምሲ ኩሉ ሻዕ ደስ ክብለኩም ይግባእ። ክብሪ ንኣምላኽ እዩ። ሎሚ እውን እታ ካልኣይቲ ነጥቢ ጥራይ ኢና፣ ምስታ ዘላትና ግዜ ሓንቲ ነጥቢ ኢና ሎሚ እውን ካብኣ ክንርኢ። መጽሓፍ ኢዮብ ምዕራፍ 29 ካብ ቁጽሪ 1 ጀሚርና ክሳብ ቁጽሪ 5 ዘሎ ከነንብቦ ኢና። ኢዮብ መሊሱ ብምስልኡ ከምዚ ኢሉ ተዛረበ ኢሉ እዩ ዝጅምር። ኣየ ከም በተን ቀዳሞት ኣዋርሕ፣ ከም በተን ኣምላኽ ዝሓለወኒ መዓልትታት እንተ ዝኸውን እሞ፣ መን ምሃበኒ? መዓልትታት ንእስነቱ እዩ ዝዝክር ዘሎ። መብራህቱ ኣብ ርእሰይ ክደምቕ ከሎ፣ ብብርሃኑ እውን ንጸልማት ክሓልፎ ከለኹ። ክብሪ ንእግዚኣብሔር ይኹን። ሕጂ እዚኣ ኢና ርኢናያ ዝሓለፈ ሰንበት። መብራህቱ ኣብ ርእሰይ ክደምቕ ከሎ። ናይ እግዚኣብሔር ክብሪ፣ ናይ እግዚኣብሔር ግሎሪ፣ ናይ እግዚኣብሔር ህላዌ፣ ናይ እግዚኣብሔር ፕረዘንስ ኣብ ልዕለይ ክደምቕ ከሎ ዝብል ወሲድና ኢና። ብዘመን ጉብዝናኻ ህላውነት ኣምላኽ እትለማመደሉ ግዜ እዩ ኢልና ዝረኣና። ቁጽሪ 4ን 5ን ከኣ ሎሚ ክንርኢ ኢና። ከምቲ ብዘመን ጉብዝናይ ዝብል ኣሎ። ከምቲ ብዘበን ጉብዝናይ ዝነበርክዎ እብል ኣሎ። ሚስጢር ኣምላኽ ኣብ ልዕሊ ድንኳነይ ክዓርፍ ከሎ ዝብል ቃል ኣሎ። ማይ ጋድ። ብዘመን ጉብዝንኡ ሲ ኢዮብ እንታይ ከም ዝኾነ ብዘመን ጉብዝንኡ እዩ ተመሊሱ ዝዛረብ ዘሎ። ኣብ ዘመን ንእስነቱ፣ ኣብ ዘመን ጉብዝንኡ ካልኣይ ዝኾነ ኣብ ህይወቱ ክንርኢ እንከለና፣ ሚስጢር ኣምላኽ ኣብ ልዕሊ ድንኳነይሲ ይዓርፍ ነይሩ። ናይ መን ሚስጢር? ናይ ኣምላኽ ሚስጢር፣ ናይ እግዚኣብሔር ሚስጢር ኣብ ልዕሊ ድንኳነይ ይዓርፍ ነይሩ ኢሉ። ስለዚ ኣብ ዘመን ጉብዝናና ካልኣይ ነጥቢ እንሪኦ ሎሚ ናይ ቃሉ ብርሃን ኣብ ህይወትካ ዝግለጸሉ ግዜ። ናይ ቃሉ ብርሃን ኣብ ህይወትካ ዝግለጸሉ ግዜ እዩ። እምበኣር ዝጠፍእ ንእስነት፣ ዝጠፍእ ዕድመ፣ ዝጠፍእ ግዜ ክህልወና ኣይግባኣን እዩ። ኣብ ግዜ ንእስነትና ቃል እግዚኣብሔር እነጽንዓሉ፣ ቃል እግዚኣብሔር እንመሃረሉ፣ ቃል እግዚኣብሔር እነንብበሉ፣ ከምኡ ድማ ናይ እግዚኣብሔር ቃል ብርሃን ኣብ ህይወትና ዝግለጸሉ ግዜ እዩ ክኸውን ዘለዎ። ክብሪ ንእግዚኣብሔር። ኢዮብ ዘመኑ ተመሊሱ ክሪኦ ከሎ ብዘመን ጉብዝንኡ ዝኾነ እዩ ዝዛረብ ዘሎ። ኣብ ዘመን ጉብዝንኡ ዝኾነ እታ ካልኣይቲ ነጥቢ እንታይ እያ? ሚስጢር ኣምላኽ ኣብ ልዕሊ ድንኳነይ ክዓርፍ ከሎ። ሚስጢር እግዚኣብሔር ክግለጸልካ ከሎ ድማ ቀሊል ነገር ኣይኮን። ምስጢር እግዚኣብሔር ነቶም ዝፈርሕዎ እዩ፣ ንሱ እውን ኪዳኑ ከፍልጦም ይብል። ኣሜን ዶ? ምስጢር እግዚኣብሔር ስቕ ኢሉ ኣይኮነን ዝግለጽ። ምስጢር እግዚኣብሔር ንመን እዩ? ነቶም ዝፈርሕዎ። ምስጢሩ ይነግረካ፣ ሓሳቡ ይነግረካ፣ ኣጀንድኡ ይነግረካ፣ ምኽሩ ይነግረካ፣ ፕላኑ ይነግረካ። ሓሳብ እግዚኣብሔርን ፍቓድ ኣምላኽን ኣብ ህይወትና እንድሕር ፈሊጥና፣ እንድሕር ተገሊጽልና ድማ ናይ ክሳራ ዘመን ኣይህልወናን እዩ። እምበርከ ንሱ ብዘይንጋገየሉ ዕሩይን ንዱቕን መገዲ ስለ ዝመርሓና ማለት። እግዚኣብሔር ብዛዕባ ኤፍሬም ክዛረብ ከሎ እንታይ ኢሉ? ኤፍሬም በኹሪ ወደይ እዩ ምስ በለ፣ ኣነ ድማ ብዘይጋገየላ ኢሉ። ብዘይጋገየላ ዕሪትን ንድቕትን መገዲ ናብ ወሓይዝ ማይ ክመርሖ እየ። ትጋገየሉ መገዲ እኮ ኣሎ። ብዙሕ ከይድካ ኣብኡስ ትኸስረሉ፣ ብዙሕ ነገር ተጥፍኣሉ፣ ህይወትካ ዝሰባበረሉ መገዲ ኣሎ። ግን ምስጢር እግዚኣብሔር ናባኻ ኣብ ልዕሊ ድንኳነይ ዝብል ዘሎ ናብ ህይወተይሲ ናይ እግዚኣብሔር ሓሳብ፣ ናይ እግዚኣብሔር ቃል፣ ናይ እግዚኣብሔር ድምፂ ክዓርፍ ከሎ፣ ስለዚ ምስጢሩ፣ ቃሉ፣ ድምፁ ኣብ ህይወትካ ተመፂኡ ድማ ኩሉ ግዜ ናይ ኣምላኽ መሪሕነት ኣብ ህይወትካ ትረክብ። ናይ ኣምላኽ መሪሕነት ኣብ ህይወቱ ዝረክብ ሰብ ድማ ኩሉ ሻዕ ካብ ጥፍኣት እዩ ዝመሉቕ። ካብ ጥፍኣት እናመሎቐ እዩ ዝኸይድ። ስለዚ ኣብ ዘመን ንእስነትና፣ ኣብ ዘመን ጉብዝናና ሓደ ብህይወትና ክንደልዮ ክንናፍቆ ዝግብኣና ነገር እንታይ ትየልና? ቃል እግዚኣብሔር እነንብበሉ፣ ቃል እግዚኣብሔር እንመሃረሉ፣ ቃል እግዚኣብሔር እነጽንዓሉ፣ ምስ ቃል እግዚኣብሔር እኹል ግዜ እንሕልፈሉ፣ ናይ ቃል ኣምላኽ ብርሃን ድማ ኣብ ህይወትና ዝግለጸሉ ሰዓት ይኾን ዘሎ። እምበርከ ነዊሕ ዘመን እጽበየኩም ኣሎ። ነዊሕ ዓመታት እጽበየኩም ኣሎ። ንእግዚኣብሔር እተገልግልሉ፣ ትውልድኹም እተገልግልሉ፣ ንባዕልኹም ተባሪኩም ንኻልኦት ድማ ንበረኸት እትኾንሉ ዘመን። ስለዚ ሕጂ ትዳለወሉ ሰዓት፣ ትምገበሉ ሰዓት፣ ትሰንቀሉ ሰዓት እዩ። ክብሪ ንእግዚኣብሔር እዩ። ኣብ ቀዳማይ ሳሙኤል ምዕራፍ 3 ቁጽሪ 21 እንተንቢብና፣ ቀዳማይ ሳሙኤል ምዕራፍ 3 ቁጽሪ 21 ናይ እግዚኣብሔር ቃል ከምዚ ይብለና። እግዚኣብሔር ንሳሙኤል ብቃል እግዚኣብሔር ኣብ ሽሎ ይግለጸሉ ነበረ እሞ፣ እግዚኣብሔር መሊሱ ኣብ ሽሎ ተራእዮ ይብል። ሳሙኤል ገና ንእሽተይ ከሎ፣ ብዚ እዚ ቦታ ዝዛረብ ዘሎ ሳሙኤል ገና ቲኔጀር ከሎ፣ ንእሽተይ ከሎ። ሕጂ ገና ንእሽተይ እንድየ ዘለኹ፣ ገና ንእሽተይ እንድዩ ዘሎ ገለ ገለስ ክንብል የብልና። ብዛዕባ ዘመን ጉብዝና እዩ ዝዛረብ ዘሎ። ሳሙኤል ኣብ ሰዓት እዚ ገና ቲኔጀር እዩ ዘሎ። ናይ ጉብዝና ግዜ ቃል እግዚኣብሔር ኣብ ህይወትካ ዝግለጸሉ ሰዓት እዩ ኢልና ኢና። ሳሙኤል ገና ንእሽተይ ከሎ እግዚኣብሔር ብቃሉ ይግለጸሉ ነበረ ይብል። ቃሉ ተገሊጽልካ ማለት እግዚኣብሔር ኣብ ህይወትካ ተገሊጹ ማለት እዩ። እምበርከ እንታይ ዝብለና ዘሎ? እግዚኣብሔር ንሳሙኤል ብቃል እግዚኣብሔር ኣብ ሽሎ ይግለጸሉ ነበረ። እቲ ሽሎ ዝበሃል ቦታ እዩ። እቲ ናይ እግዚኣብሔር ታቦት ዝነበሮ ሰፈር እዩ። ሳሙኤል ድማ ምውዓሉ ምሕዳሩ ኣብቲ ናይ እግዚኣብሔር ታቦት፣ ናይ እግዚኣብሔር ፕረዘንስ፣ ናይ እግዚኣብሔር ህላዌ ዘለዎ ድንኳን ኣብኡ እዩ ዝነብር ነይሩ። ኣብኡ እዩ ዝነብር ነይሩ። እታ ተቐዳመይቲ ዝረኣናያ ማለት እዩ። ኣብ ህላዌ እግዚኣብሔር ምንባር ዝብል ዝሓለፈ ሰንበት ርኢና ኢና። ሳሙኤል እቲ ቆልዓ ካብቲ ህላዌ እግዚኣብሔር ዘለዎ ሰፈር ኣይወፅን ነይሩ። እምበርከ ኣብ ሽሎ እዩ ሰፈሩ ነይሩ። ሽሎ ማለት ድማ ናይ እግዚኣብሔር ህላዌ፣ ናይ እግዚኣብሔር ታቦት፣ ናይ እግዚኣብሔር ክብሪ ዘለዎ ቦታ እዩ። ኣብኡ ስለ ዝነበረ እታ ካልኣይቲ ስቴፕ እንታይ እያ? እግዚኣብሔር ንሳሙኤል ብቃሉ ይግለጸሉ ነበረ። ኣሜን፣ ሃሌሉያ። ቃል ኣምላኽ እንድሕር ተገሊጽልካ ኸዓ እንታይ ማለት እዩ ተልኩም? እግዚኣብሔር ተገሊጽልካ ማለት እዩ። ቃል እግዚኣብሔር እንድሕር ክግለጸልኩም ጀሚሩ እግዚኣብሔር ርእሱ ይገልጸልኩም ኣሎ ማለት እዩ። ንእግዚኣብሔር ትፈልጦ ብቃል እዩ። ናይ እግዚኣብሔር ኣድራሻ ቃል እዩ። ኣብ ካልእ ኣይትፈልጦን ኢኹም። ቃል ኣምላኽ ኣይትፈልጥን ኢኻ ማለት እንታይ ማለት እዩ ተልኩም? እግዚኣብሔር ኣይትፈልጦን ኢኻ ማለት። ኢየሱስ ትምህርቲ እዩ። ኢየሱስ መዝሙር ኣይኮን። ኢየሱስ ጸሎት ኣይኮን። ምምላኽና ምዝማርና ኣዝዩ ኣገዳሲ እዩ፣ ምጽላይና ኣዝዩ ኣገዳሲ እዩ። ግን ኢየሱስ ትምህርቲ እዩ። ስለዚ ኣብ ኤፌሶን 4ይ ምዕራፍ ንስኻትኩም ግና ንየሱስ ክርስቶስ ከምዚ ጌርኩም ኣይተምሃርኩሞን ዝብል፣ ኣይተምሃርኩም። ቃሉ ይትፈልጥን ኢኻ ማለት ንየሱስ ኣይትፈልጦን ኢኻ ማለት። ስለዚ ኢና መጽሓፍ ቅዱስና ከነንብቦ ዘለና፣ ባይብልና ከነንብብ ዘለና፣ ኤቭሪዴይ ናይ እግዚኣብሔር ቃል ከተንብቡ ዘለኩም። ኣሜን። እወ፣ ኣብ ህይወትና ሓደ ከም ዲሲፕሊን ክንወስዶ ዘለና ነገር እንታይ እንድሕር ኢልና፣ ኤቭሪዴይ ቃል እግዚኣብሔር ምንባብ። ኣሜን። ኤቭሪዴይ ስሪ ቻፕተር፣ ኣትሊስት ስሪ ቻፕተር ኤቭሪዴይ እንድሕር ኣንቢብኩም እኮ ኣብ 3 ወርሒ ሓድሽ ኪዳን ወዲእኹም ኣለኹ። ስሪ ቻፕተር፣ ስሪ ቻፕተር ኦንሊ። ስለዚ ስሪ ቻፕተር ከተንብብ ድማ ትሕቲ 10 ደቂቕ እዩ ዝወስደልካ። 7 8 ሚኒትስ ስሪ ቻፕተርስ ኣንቢብኩም ኣለኹም። ግን ብቐጻሊ መዓልታዊ እምበርከ ብዙሕ ዝረአ ኣሎ ምሽ? ሶሻል ሚድያ ብዙሕ ዝረአ ስለ ዘሎ ዲሲፕሊን የድልየካ ማለት ስሪ ቻፕተር ኣትሊስት ኤቭሪ ደይ ከምኡ ክትውስኑ ክትክእሉ ኣለኩም። እምበርከ ናይ ንእስነት ግዜ እግዚኣብሔር ቃሉ ዝገልጸልካ ግዜ። ንሕና ንኣሽቱ ከለና ሶሻል ሚድያ ይነበረን፣ ሓጊዝና እዩ። ስሪ ቻፕተር ገለ ዝበሃል የለን። ስሪ ቻፕተር ዘይኮነ 4 ኣዋር ኢና ቃል ኣምላኽ ነንብብ ነይርና። ኣነ ንባዕለይ 4 ኣዋር ኤቭሪ ዴይ የንብብ ነይረ። 16፣ 17፣ 18፣ 20 ከለኹ። ስለዚ እዚ ብልዓዮ ኢሉ ምሽ ሕዝቅኤል። ሕጂ ግን ብዙሕ ቻሌንጅ ኣለና። ብዙሕ ግዜና ዝወስድ ብዙሕ ነገር ኣሎ። ግን ንሕና ከዓ ፋይት ክንገብሮ ኣለና። ኣሜን ዶ? ፋይት፣ ያ፣ ስቕ ኢልኩም ኣይትወሰዱ። እንታይ ደኣ? ዲስፕሊን፣ ንገዛእ ርእስኻ ዲስፕሊን ክትገብሮ ኣለካ። ናይ ኳይት ታይም፣ ኳይት ታይም ክህልወና፣ ኳይት ታይም፣ ኤቭሪ ዴይ 10፣ 20 ሚኒት ኳይት ታይም። ኳይት ታይም ማለት ቴሌፎንካ፣ ሞባይልካ ኩሉ ምጥፋእ ማለት ኳይት ታይም። እግዚኣብሔር እንታይ ይብለን? ኣነ እንታይ ይዛረቦ? ቃሉ ከ እንታይ ይብለን? ንገዛእ ርእስና ትሬን ክንገብሮ ይግባእ እዩ። ሳሙኤል ገና ንእሽተይ እኮ ነይሩ። ሳሙኤል ዓቢ ዝነበረ ከይመስለኩም፣ ኣብዚ ቲኔጀር እዩ ነይሩ ሳሙኤል። እግዚኣብሔር ድማ ብቃሉ ይግለጸሉ ነበረ ይብለና። ብቃሉ ሓንሳእ ምስ ተገልጸሉ፣ እቲ ዝገርም ነገር ናይ ሳሙኤል፣ ቆልዓ ከሎ፣ ንእሽተይ ከሎ እዩ እግዚኣብሔር ብቃሉ ተገሊጹሉ። ክሳብ ዝዓቢ፣ ክሳብ ዝኣርግ፣ ክሳብ ዝሽምግል፣ ክሳብ ዝመውት ኩሉ ግዜ ብቃሉ ይግለጸሉ ነይሩ። ስለዚ ሕጂ ኣብ ህይወትኩም ትለማመድዎ መንፈሳዊ ህይወት ንዝመጽእ ዘሎ መዓልትታትኩም መሰረት እዩ። ኣሜን ዶ? ስለዚ ምስ ቃል እግዚኣብሔር ዝተጣበቀ ህይወት ክህልወና ዘለዎ። ኤፌሶን ቀዳማይ ምዕራፍ፣ ኤፌሶን ምዕራፍ 1 ካብ ቁጽሪ 17 ጀሚርና ክሳብ 23 ዘሎ ድማ ከነንብቦ ኢና። ከምዚ ድማ ይብል፣ ካብ ቁጽሪ 17 ከንብቦ እየ። ኣምላክ ጎይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ፣ ኣዕንቲ ልብኹም በሪሁ፣ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ ይጽሊ ኣለኹ። ኣምላኽ ንክርስቶስ እብል ኣሎ። ኣምላኽ ንመን? ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስግኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ ኢሉ። ክብሪ ንእግዚኣብሔር እዩ። ጳውሎስ ንሰብ ኤፌሶን ክጽሕፈሎም ከሎ፣ ሓፈሽኡ እውን ነዚ ናይ ኤፌሶን መልእኽቲ ጳውሎስ ክልእኾ ከሎ፣ ናይ ኤፌሶን መልእኽቲ ወርቃዊ መልእኽቲ እዩ ዝበሃል። ንኹሉ ናይ ሓድሽ ኪዳን ኣማኒ ድማ ብቐጥታ መልእኽቲ ኣሎ። እምበርከ ሽግር ንኽፈትሕ ተባሂሉ ዝተጻሓፈ ኣይኮነን። ኣብቲ መልእኽቲ ኤፌሶን ተሪኢኹም፣ ከምቲ ልክዕ ንኣብነት ቆሮንጦስ ተሪኢናዮ ሲ፣ ኣብ ማእኸልኩም ዘሎ ክርክር፣ ኣብ ማእኸልኩም ዘሎ ስጋዊነት፣ ኣብ ማእኸልኩም ዘሎ ከምዚ ሓጢኣት ኢሉ ነቲ ኣብ ማእኸሎም ዘሎ ነገር ሶልቭ ዝገብር ነገር እዩ። ብዙሕ ነገር ጽሒፉ ኣይኮን? ኣብ ኤፌሶን ግን ከምኡ ይትረኽቡ። ናይ ሰማይ ሓሳብ እግዚኣብሔር ኣቦ ብክርስቶስ ኢየሱስ ገይሩ ዝወድኣልና ስራሕ፣ ብኡ ድማ ዝረኸብናዮ በረኸት፣ ብኡ ዝረኸብናዮ ውልድነት፣ ብኡ ዝረኸብናዮ መንፈሳዊ ስልጣን ዝገልጽ። ሕጂ ነዚ ናይ ሰማይ ሓሳብ ክትርድኦ እንድሕር ኮንካ፣ ኣብ ንዑ ምዝርዛር ቅድሚ ዘርዚሩ ዘርዚሩ መጺሲ፣ እዚ ብክርስቶስ የሱስ ዝተወደአ ውዱእ ስራሕ ግን ክትርድኦ የዕንቲ ልቦናኻ ክበርህ ኣለዎ ኢሉ። ስለዚ ጳውሎስ ጸልይሎም እንኮላ እዩ። ንምንታይ? ነቲ እግዚኣብሔር ኣቦ ብክርስቶስ የሱስ ገይሩ ኣብ መስቀል ዝወድኦ ውዱእ ስራሕ ንኽርድእዎ ተኾይኖም የዕንቲ ልቦናኦም ክበርህ ኣለዎ። ናይ ውሽጢ የዕንቶም ክበርህ ኣለዎ። ቃል እግዚኣብሔር ክግለጸሎም ክኽእል ኣለዎ። ስለዚ የዕንቲ ልቦናኹም በሪሁ እብል ኣሎ። ምግላጽ ረኺብኩም ኣብቲ ቃል። በርከ ናይ እግዚኣብሔር ቃል እንታይ ዝብል? ምኽፋት ቃልካ ይብል። የብርህ ምስ በለ ንገርታት ድማ የእምሮ ይቦም ይብል። ቃል እግዚኣብሔር ይግለጽ እዩ፣ ይበርህ እዩ። ኣብኡ ዘሎ ጣዕሚ፣ ሓይሊ፣ ክብሪ፣ ስልጣን፣ ሓንሳእ ናይ ቃል ኣምላኽ ጣዕሚ ቴስት ተጌርካዮ በዘይብኡ ኣይትነብርን። ክሳዕ ትጥዕሞ ጥራይ። ስለዚ ዳዊት እኮ ቃልካ ካብ መዓር ወለላ ይጥዕም፣ ብናይ ሰብ ኣገላልጻ ማለት እዩ። እምበር መግለጺ ስለ ዘይረኽበሉ እዩ። መግለጺ ስለ ዘይረኽበሉ ነቲ ናቱ ጣዕሚ እንታይ ኢሉ? ቃልካሲ ካብ መዓር ወለላ ይጥዕም ኢልዎ። ግን ካብ ላዕሊ ቃል እግዚኣብሔር ብርሃን ናቱ እንድሕር ሓንሳእ ኣብ ህይወትካ ጥዒምካዮ ሓይሊ ሒዙ እዩ ዝመጽእ። ስለዚ መጽሓፍ ቅዱስ ኣብ ዕብራውያን ክዛረብ ከሎ ሓይልታት ትመጽእ ዓለም እብል። ነቲ ሰናይ ቃል ኣምላኽ ዝጠዓሙ ምስ በለ ሓይልታት ትመጽእ ዓለም ይብል። ናይ እግዚኣብሔር ናይ መንግስቱ ሓይሊ ኣብ ህይወትና ክንቀሳቐስ ዝጅምር ቃል እግዚኣብሔር ብልጭ ምስ በለልካ እዩ። ቃል እግዚኣብሔር ክግለጸልካ ምስ ጀመረ፣ ናቱ ሬቨሌሽን፣ ናቱ ብርሃን ኣብ ህይወትካ ክመጽእ ምስ ጀመረ፣ ናይ እግዚኣብሔር ናይ መንግስቱ ሓይሊ ኣብ ህይወትካ ክንቀሳቐስ ዝጀመር። ክብሪ ንኣምላኽ። ስለዚ ጳውሎስ እዩ ዝብሎም ዘሎ። እዚ ታራ ነገር ኣይኮነን፣ ስቕ ኢሉ ዘድክም መጽሓፍ ኣይኮነን። እንታይ ደኣ ሓይሊ ተመልአ፣ ክብሪ ተመልአ፣ ስልጣን ዝተመልአ እዩ ዝብሎም ዘሎ። ክብሪ ንእግዚኣብሔር ይኹን። ኣብ ውሽጡ ዘሎ ንኽግለጸልኩም፣ የዕንቲ ልቦናኹም በሪሁ፣ ተስፋ ናይቲ ዝጸውዓኩም ኣምላኽ እብል ኣሎ። ሃሌሉያ። እግዚኣብሔር ክጽውዓና ከሎ ንሕና ገለ ነገር ክንገብረሉ ኢሉ ኣይኮነን ጸዊዕና። እግዚኣብሔር ዝጸውዓናሲ ንዓይን ንዓኻትኩምን ገለ ነገር ንእግዚኣብሔር ክንቦ። ንሕና ተዘየለናስ እግዚኣብሔር ተጨኒቑ ዝሓድር ከይመስለኩም። እግዚኣብሔር ገለ ነገር ዝጎድሎ ከይመስለኩም። ኖ። እግዚኣብሔር ኣብ ምልኣት እዩ ዝነብር። እንታይ ደኣ ድጸውዓና ንዓይን ንዓኻትኩምን ወላ ሓደ ክንገብረሉ፣ ከነምልኾ ይኮነ፣ ክንሰግደሉ ይኮነ። ብዙሕ ግዜ ከምኡ ኢና፣ እግዚኣብሔር ከነመስግኖ እዩ ፈጢርና። ንሕና ከይተፈጠርና ከለናሲ ሚልዮን ኤንድ ሚልዮንስ ኤንጅልስ ኣለዉ ድሰግድሉ። ዋላ ንሶም ተዘየለዉ ከዓ እግዚኣብሔር ካብ ዘለኣለም ክሳብ ዘለኣለም ብገዛእ ርእሱ ዓጊቡ ዝነብር። ብገዛእ ርእሱ ዓጊቡ ዝነብር። ንምንታይ ደኣ እሞ ጸዊዕና ተልና፣ እግዚኣብሔር ዝጸውዓና ናቱ ዘለዎ ክብሪ፣ ሃፍቲ፣ ተስፋ ከካፍለና። ከምዚ ሕሰቡ፣ ሓደ ብዙሕ ገንዘብ፣ ብዙሕ ንብረት ዘለዎ ሰብሲ ንስኻ ናብኡ መጺኻስ ወላ ሓደ ነገር ኣይትምልኣሉን ኢኻ። ድጸውዓካ ግን እቲ ዘለኒ ሃፍቲ፣ ንብረት፣ ገንዘብ ካብ መጠን ንላዕሊ ስለ ዝበዝሓኒሲ ከካፍለካ ደልየ ኢሉ ጸውዓካ። ስለዚ እግዚኣብሔር ድጸውዓና ተስፋ ሂቡ እዩ ጸዊዕና። ስለዚ ጳውሎስ ከምኡ ዝብል ዘሎ፣ የዕንቲ ልቦናኹም በሪሁ ተስፋ ጽውዑ ማለት ናይቲ ዝጸውዓኩም ተስፋ፣ ተስፋ ሂቡ እዩ ጸዊዕኩም። ሃፍቲ ርስቱ ከዓ ዝብል ኣሎ። ናይ ኣምላክ ሃፍቲ ርስቲ እንታይ ምዃኑ ክትፈልጡ፣ ናይ ኣምላኽ ሃፍቲ እቲ ክትካፈልዎ ኢሉ ዝጸውዓኩም፣ ናብኡ ምስ መጻኹምሲ ከካፍለኩም ኢሉ ዝጸውዓኩም ክብሪ፣ ከካፍለኩም ኢሉ ዝጸውዓኩም ሃፍቱ፣ መንፈሳዊ ሃፍቱ እንታይ ምዃኑ ክትፈልጥዎ። ኣምላኽ መንፈስ ጥበብን ምግላጽን ክህበኩም እጽልየልኩም ኣለኹ። ሃሌሉያ። መንፈስ ጥበብን ምግላጽን ክህበኩም ይጽሊ ኣለኹ ምስ በለ፣ እንታይ እዩ እዚ እንድሕር ኢልና፣ ኣምላኽ ንክርስቶስ ካብ ምዉታት ኣተሲእዎ ይብል ኣሎ። ኣብ የማን ኣብ ሰማያት ከኣ እንታይ ገይርዎ እዩ? ኣቐሚጥዎ እዩ። ስለዚ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ ኸዓ ኣብ ልዕሊ ኩሉ ሽመት፣ ስልጣን፣ ሓይሊ፣ ጎይትነት ዝስመ ዘበለ ስም ኩሉ ርእሲ ገይርዎ ይብል ኣሎ። ኣሜን ዶ? ሕጂ ንየሱስ ዘይግዛእ ሓይሊ፣ ጉልበት፣ ኣውቶሪቲ የለን እዩ ዝብል ዘሎ። ኩሉ ኣብ ትሕቲ እግሩ ገይርዎ እዩ። ኣሜን ዶ? ሕጂ ነዚ ክትፈልጥዎ እዩ ዝብል ዘሎ። ኣብ ምድሪ ክንመላለስ ከለና ንሕና በዚ ናይ ትንሳኤ ሓይሊ ምእንታን ክንመላለስ ክትፈልጥዎ ሓይሊ ከም ተቐበልኩም፣ እቲ ኣብ ውሽጥኹም ዘሎ ንሓጢኣት ዝሰዓረ ጎይታ እዩ። እቲ ኣብ ውሽጥኹም ዘሎ ንሰይጣን ዝሰዓረ ጎይታ እዩ። እቲ ኣብ ውሽጥኹም ዘሎ ንዓለም ዝሰዓረ ጎይታ እዩ። እቲ ኣብ ውሽጥኹም ዘሎ ንምድሪ ዝሰዓረ ጎይታ እዩ። ሃሌሉያ! ክትፈልጥዎ ይብል ኣሎ። ስለዚ ዝስዕረኩም ነገር የለን። ንምንታይ? ኣብ ውሽጥኹም ዘሎ ሰዓሪ እዩ። ክርስቶስ ንሞት ስዒርዎ እዩ፣ ንዲያብሎስ ስዒርዎ እዩ፣ ንመርገም ስዒርዎ እዩ፣ ንሕጊ ስዒርዎ እዩ፣ ንሓጢኣት ስዒርዎ እዩ። የሱስ ኣብ መስቀል ዘይሰዓሮ ሓይሊ የለን። ኣሜን ዶ? ንኹሎም ሕልቅነትን ስልጣናትን ጎይትነትን ዝስመ ዘበለ ስም፣ ዝኾነ ሽም ዘለዎ፣ ዝስመ ስም ዘለዎ ኩሉ ተሳዒሩ ይብለና ኣሎ። ኣሜን ዶ? ስለዚ ዝስዕረኩም ነገር የለን። ኣብዛ ምድሪ ትበሃል ፕላኔት ክትመላለሱ ከለኹም በዚ ናይ ትንሳኤ ሓይሊ ኢኹም ትመላለሱ። ኣሜን ዶ? ደው ዘብለኩም የለን፣ ዝጋርደኩም የለን፣ ዝኽልክለኩም የለን። ንስኻትኩም ውሉድ ኣምላኽ ኢኹም። ንስኻትኩም ብደሙ ዝተዓደኩም ህዝቢ ኢኹም። ኣብ ውሽጥኹም ዘሎ ሓይሊ ድማ ሰዓሪ እዩ። ኣሜን ዶ? ስለዚ ክርስትና ኣነ ክኽእሎ ድየ? ንጎይታ ምስዓብ ክኽእሎ ድየ? ምስ ኣምላኽ ምንባር ክኽእሎ ድየ? ድልየት ኣለኒ ኣብቲ ውሽጠይ። ንጎይታ ይፈትዎ እየ። ግን ክርስትያን ኮንካ ምንባር፣ ናይ ጎይታ ኮንካ ምንባር ይከኣል ድዩ ተልኩም? የስ ይከኣል እዩ። ሃሌሉያ። ነንዓኻትኩም ንኻልኦት ብዙሓት ጀነሬሽን ንበረኸት ክትኮኑ ኢኹም። ካብ ጸልማት ናብ ብርሃን እተውፁ፣ ካብ መርገም ናብ በረኸት እተውፁ፣ ካብ ሞት ናብ ህይወት እተሰጋግሩ ናይ ክርስቶስ መኣዛ ሽታ ክትኮኑ ኢኹም። ኣሜን ዶ? ገዛእ ርእስኹም ንዓቢ ነገር ኣዳልዎ። እግዚኣብሔር ኣብ ልዕሌኺ ፕሮግራም ኣለዎ። እግዚኣብሔር ኣብ ልዕሌኻ ፕላን ኣለዎ። እግዚኣብሔር ኣብ ህይወትኪ ናይ ሰማይ መደብ ኣለዎ። ሃሌሉያ። ንስኻትኩም ዝተቐብአ ጀነሬሽን ኢኹም። ክብሪ ንእግዚኣብሔር። ሕሩይ ወለዶ ኢኹም። ናይ መንግስቲ ካህናት ኢኹም። ክብሪ እግዚኣብሔር ኣብ ምድሪ ትገልጹ ሰራዊት እግዚኣብሔር። ሃሌሉያ። ሃሌሉያ። ጠጠው ዘብለኩም ነገር የለን። ክብሪ ንእግዚኣብሔር ይኹን። ናይ እግዚኣብሔር ክብሪ፣ ናይ እግዚኣብሔር ድምፂ፣ ናይ እግዚኣብሔር ቃል እትገልጹ ወለዶ ኢኹም። ስለዚ ናይ እግዚኣብሔር ቃል ነታ ንእስነትካ ሓደ እኳ ኣይንዓቃ። ሃሌሉያ። ንምንታይ? እቲ ሓያል ምሳኻ ኣሎ። እቲ ሓያል ምሳኻ ኣሎ። ግሎሪ፣ ግሎሪ ኢየሱስ። ኣሜን ዶ? ኣብ ማእኸልኩም እኮ ጽባሕ ናትኩም ትውልዲ ጥራይ ዘይኮነስ ንኻልኦት ዓሌት፣ ንኻልኦት ቋንቋ፣ ንኻልኦት ህዝብታትሲ ተቐቢኦም ንበረኸት ዝኾኑ ክትስዮም። ኣብ ማእኸልኩም የዖናቕ ኣለዉ፣ ዳይመንድ ኣለዉ፣ ዘንጸባርቑ ኣለዉ፣ ሻይን ዝገብሩ ኣለዉ። ኤልካባያ ተወሳተ። ሃሌሉያ። ኣሜን ዶ? ኣነ ተልኩም የስ ጸዊዕኪ ዘሎ እግዚኣብሔር ብፐርፐዝ እዩ። ጸዊዕካ ዘሎ እግዚኣብሔር ብዕላማ እዩ። ብኣኻ ሓሊፉ እግዚኣብሔር ክሰርሕ፣ ብኣኻ ሓሊፉ እግዚኣብሔር ክዓይ። ኣሜን ዶ? ኣብ ቅድሜኹም ጽቡቕ መዓልትታት እዩ ዘሎ። ናይ ክብሪ መዓልትታት እዩ ዘሎ። ናይ ሓይሊ መዓልትታት እዩ ዘሎ። ኣብ ማእከል ትውልዲ ናይ በረኸት መተሓላለፊ ክገብረኩም እዩ። ናይ ክብሪ መግለጺ ክገብረኩም እዩ። ንምንታይ? ምስጢር እግዚኣብሔር ኣብ ልዕሊ ድንኳነይ ክዓርፍ ከሎ እዩ። ኤዳባዳ ካያላባዲያ ሳታል። ሃሌሉያ። ኣሜን ዶ? እግዚኣብሔር ጸዊዕኩም ዘሎ ኣብ ልዕሌኹም ፕሮግራም ስለ ዘለዎ እዩ። ፕሮግራም ስለ ዘሎ። እግዚኣብሔር ክጽውዓና ከሎ ንኣሽቱ ከለና፣ በቃ እዚ ኢለ ክውድእ ኣነ ሎም መልእኽቲ እዚ እዩ። ክብሪ ንእግዚኣብሔር። ኣሜን ዶ? ንኣሽቱ ከለና እግዚኣብሔር ክጽውዓና ከሎ ንቁም ነገር ዝሓሰበና ይመሰለና። ንቁም ነገር ዝሓሰበና፣ ንትውልዲ ንበረኸት እንኸውን፣ ንብዙሓት ንምጽንናዕ እንኸውን ኢሉ ዝሓሰበ የለን፣ ግን እግዚኣብሔር ገይርዎ። ንምንታይ? እቲ ዝጸውዓኩም እሙን እዩ። God is faithful። ሃሌሉያ! እግዚኣብሔር እሙን እዩ። ክብሪ ንእግዚኣብሔር። ኣሜን ዶ? እግዚኣብሔር እንታይ እዩ? እሙን እዩ። ስለዚ እግዚኣብሔር ከዕጥቐኩም እዩ፣ የዕንትኹም ከብርሆ እዩ፣ ኣእዛንኩም ክኸፍቶ እዩ፣ ኣንደበትኩም ድማ ክቐብኦ እዩ። ኣብ ማእከል ናትኩም ጀነሬሽን ድማ ድምፂ ክገብረኩም እዩ እግዚኣብሔር። ሃሌሉያ! ብርኪ ናይ እግዚኣብሔር ቃል ክዛረብ ከሎ ካብ ደቅኹም ነቢያት ካብ ኣጉባዝኩም ከዓ ናዝራውያን ኣልዓልኩ እዩ ዝብል። ክብሪ ንእግዚኣብሔር። ኣሜን ዶ? ናዝራውያን ማለት እኮ ዝተፈለዩ ትውልዲ ማለት እዩ። ንእግዚኣብሔር ጥራይ ዝተቐደሱ፣ ንእግዚኣብሔር ጥራይ ዝኾኑ። ኣሜን ዶ? ኣብ ቅድሚኦም ድማ ሽደን ኣንበሳ ተጸኒሑ እዚ ከም ማዕሰ ድሰላልዕዎ። ኣሜን ዶ? ከም ሲምሶም ድሰላልዕዎ። ንምንታይ? ናዝራውያን እዮም ኢሉ። ኦ ግሎሪ ሃሌሉያ። ኣሜን ዶ? እቲ ኣባኹም ዘሎ ዓብዪ እዩ። ኣሜን ዶ? እቲ ተቐበልኩሞ ቃል ብስራት እዚ እዩ። ክብሪ ንእግዚኣብሔር። እቲ ዝመጸልኩም ቃል እዚ እዩ። ሃሌሉያ። ኣሜን ዶ? ሓደ እኳ ነታ ንእስነትካ እንታይ ይግበራ? ኣይንዓቃ። እግዚኣብሔር ሓሪኩም እዩ። ዝተሓረዩ ኣቕሓ ኢኹም። ቹዝን ጀነሬሽን ኢኹም። ክብሪ ንእግዚኣብሔር ይኹን። ዝተሓረየ ትውልዲ ኢኹም። ክብሪ ንእግዚኣብሔር ይኹን። ስለዚ ኣቕሓ እግዚኣብሔር ኮንኩም ኣብ ዘመንኩም ኩሉ ካብ ማእኸልኩም ሲ ዓበይቲ ሰባት ክወፁ እዮም። ኣሜን ዶ? ምድሪ ዘንቀጥቅጡ ሰባት፣ ጀነሬሽን ዘንቀጥቅጡ ሰባት፣ ሚልዮናት ዝሰምዕዎም። ኣሜን ዶ? ሚልዮናት ዝሰምዕዎም፣ ኣብ ሶሻል ሚድያ ሚልዮናት ዝሰምዕዎም፣ ሃገር ትውልዲ ዘንቀጥቅጡ። ክብሪ ንእግዚኣብሔር ይኹን። እግዚኣብሔር ካልእ። ሃሌሉያ። ኣሜን ዶ? ካልእ እግዚኣብሔር ነዚ ምድሪ ንበረኸት ክትኮኑ፣ ንብዙሓት ንምድሓን ክትኮኑ፣ ንብዙሓት ንምልክት ክትኮኑ እግዚኣብሔር ብኣኹም ሓሊፉ ድማ ክዓይኹም ተጸዊዕኹም ዘሎ። ኩላትና ንጸሊ። ሃሌሉያ። Thank you Lord. Thank you Jesus. ኤልካባባያ ቶሳታያ ጄተ ቴሌበርዶ ሶቶ ኮትያታና ያላት ኤልካ ሌበርዶ ሴሌበርዲያ። ጸሊ እስከ ሓደ ግዜ ጸሊ፣ ንውሑዳት ደቃይቅ ክንጸሊ ኢና። ክብሪ ንእግዚኣብሔር። ኣብ ዘለናዮ ደው ኢልና ኣእዳውና ኣልዒልና ንጸሊ። ማጃኣታና ሞሮ ኮዶኖሞ ሶቶሎ በረዲያታ ካያሰ። ጸልዩ ብመንፈስ። ሃሌሉያ። ጄሌበርቶ ሶኮዲያ ማላዶስ ኤል ከበደነ ጂን ኣታያ። እግዚኣብሔር ዕላማ ኣለዎ ብህይወትኪ። እግዚኣብሔር ዕላማ ኣለዎ ብህይወትካ። ሃሌሉያ። ብዕላማ ኢኹም ተጸዊዕኹም ዘለኹም። ሬደነ መሲንዳባታያ። ብኣይ ሓሊፍካ ዕየ በልዎ። ብኣይ ሓሊፍካ ስራሕ። የፍቅደልካ ኣለኹ። ህይወተይ ይበካ ኣለኹ። ዘመነይ ይበካ ኣለኹ። ንእስነተይ ይበካ ኣለኹ። ዓመታተይ ይበካ ኣለኹ። ምርጫይ ንስኻ ኢኻ በልዎ። ምርጫይ ንስኻ ኢኻ። ማጂናቶስ ኤልካባያ ቦርኮድያ። ናይ እግዚኣብሔር ቅብኣት ኣብ ልዕሌኹም ይውደቕ ብስም ኢየሱስ። ምስጢር እግዚኣብሔር ኣብ ልዕሌኹም ይዕረፍ ብስም ኢየሱስ። የዕንትኹም ይብራህ፣ ኣእዛንኩም ይከፈት፣ ኣንደበትኩም ይቀባእ። ጸሊ ኣሎ። ጄማታና ያናሞሳያ። ሃሌሉያ፣ ሃሌሉያ፣ ሃሌሉያ። ኦ ሎርድ፣ ቅብኣዮ ንዝወለዶ እግዚኣብሔር ጸሊ ኣሎ። መለኮታዊ ዘይቲ ብልዕሊኦም የንጠብጥብ እግዚኣብሔር። ምልክት ግበረሎም፣ ምልክት ግበረሎም እግዚኣብሔር። ኣወዳትን ኣዋልድን ይኹንካ እግዚኣብሔር። ድምፂ ግበሮም እግዚኣብሔር ኣብዚ ምድሪ እዚኣ፣ ኣብ ትውልዶም፣ ኣብ ዘመኖም እግዚኣብሔር ኣምላኸ። ማጂናቶ ሳታያ ነቦያ ኤላ ካዳ ሳታን ደኮ ሴፔድያ። ይቀቡ፣ ይቀቡ። ቅብኣት እጽውዕ ኣለኹ። ቅብኣት እጽውዕ ኣለኹ። ቅብኣት እጽውዕ ኣለኹ። ዓመፃ ጸላእኻ፣ ጽድቂ ፈተኻ። እግዚኣብሔር ኣምላክካ ድማ ሓለፋ ብጾትካ ብዘይቲ ሓጎስ ቀብኣካ እዩ ዝብል። ሓለፋ ብጾትኩም እግዚኣብሔር ብዘይቲ ሓጎስ ክቐብኣኩም። ሓለፋ ብጾትኩም ኤለበርዶ ሃጃታና ማያናቶያ። ናይ እግዚኣብሔር ናይ ልዑል መንፈስ ንእስነቶም ተቖጻጸሮ ጸሊ ኣለኹ። ዕድሚኦም ተቖጻጸሮ፣ ዘመኖም ተቖጻጸሮ፣ ጉብዝንኦም ተቖጻጸሮ። የዳና ማታና ታና ታና ማጂና። ካብዛ መዓልቲ እዚኣ ጀሚሩ ናይ ቃልካ ጣዕሚ ብህይወቶም ይገለጽ። ናይ ቃልካ ክብሪ ብህይወቶም ይገለጽ። ናይ ቃልካ ስልጣን ኣብ ህይወቶም ይገለጽ። ብመለኮታዊ ሓይሊ ይተንከፉ፣ ይተንከፉ ብጎይታ ብየሱስ ክርስቶስ ስም። ህይወቶም ኣለምልሞ እግዚኣብሔር ኣምላክ። የባዳያና ሞስያ። ኦ ሎርድ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ኣጸድ እግዚኣብሔር ይተኸሉ። ኣብ ኣጸድ እግዚኣብሔር ይልምዑ። ኣብ ኣጸድ እግዚኣብሔር ይዕበዩ። ኣብ ኣጸድ እግዚኣብሔር ይፍረዩ። ይባርኾም ኣለኹ ብኢየሱስ ክርስቶስ ስም። ይባርኾም ኣለኹ ብኢየሱስ ክርስቶስ። የጃታያ ኤለማጂና የሴፍ ፈራይት ገረብ እዩ ተባሂሉ ከም ተጻሕፈ፣ ብኢየሱስ ክርስቶስ ስም ከም የሴፍ ይፍረዩ እግዚኣብሔር ኣምላክ። ክብርኻ ኣብ ልዕሊኦም ይሕደር። መንፈስካ ኣብ ልዕሊኦም ይቀመጥ እግዚኣብሔር ኣምላክ። ኣዳና ማጂና ታና ማታ። ዝተፈለየ ህያብ፣ ዝተፈለየ ጸጋ፣ ዝተፈለየ ክብሪ ኣብ ህይወቶም ይንቀሳቐስ እግዚኣብሔር ኣምላክ። የስ፣ ካብ ትጽቢት ኪንዮው ዝኾነ ነገር ኣብ ህይወቶም ግበር እግዚኣብሔር። መንፈሳዊ ኣዕንቶም ይብራህ፣ መንፈሳዊ ኣእዛኖም ይከፈት፣ ኣንደበቶም ድማ እግዚኣብሔር ዝተቐብአ ይኹን እግዚኣብሔር ኣብ ጀማና ማማማያና። ኣብ ሽሕሲ ሓንቲ መዓልቲ ኣብ ኣጸድካ ይሓይሽ፣ ኣብ ድንኳን ርስኣን ካብ ምንባርሲ፣ ኣብ ቤት ኣምላኸይ ሓላው ደገይ ምዃን ሕሸኒ። ኣብ ቤትካ ምንባር ኣለዎ ዕጋብ፣ ኣብ ቤትካ ምንባር ኣለዎ ዕጋብ፣ ኣብ ቤትካ ምንባር ኣለዎ መቐረት፣ ኣብ ቤትካ ምንባር ኣለዎ መቐረት። ካብ ሽሕሲ ሓንቲ መዓልቲ ኣብ ኣጸድካ ይሓይሽ፣ ኣብ ድንኳን ርስኣን ካብ ምንባርሲ፣ ኣብ ቤት ኣምላኸይ ሓላው ደገይ ምዃን ሕሸኒ። ኣብ ቤትካ ምንባር ኣለዎ ዕጋብ፣ ኣብ ቤትካ ምንባር ኣለዎ ዕጋብ፣ ኣብ ቤትካ ምንባር ኣለዎ መቐረት፣ ኣብ ቤትካ ምንባር ኣለዎ። ሃሌሉያ። ካብ ሽሕሲ ሓንቲ መዓልቲ ኣብ ኣጸድካ ይሓይሽ፣ ኣብ ድንኳን ርስኣን ካብ ምንባርሲ፣ ኣብ ቤት ኣምላኸይ ሓላው ደገይ ምዃን ሕሸኒ። ኣብ ቤትካ ምንባር ኣለዎ ዕጋብ። ለምለመይ። ሃሌሉያ፣ ሃሌሉያ፣ ሃሌሉያ። መጨረሻ ግዜ ሃሌሉያ። ኣእዳውና ናብ ኣምላኽ ኣልዒልና እግዚኣብሔር ስሙ ዝተባረኸ ይኹን። ስለቲ ዝመጻልና ቃል እናመስገናዮ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኢዮብ ከምኡ ኢሉ፣ ሃሌሉያ። ናይ ኣምላኽ ምስጢር ኣብ ድኳነይ ክዓርፍ ከሎ ኢሉ እግዚኣብሔር ስሙ ዝተባረኸ ይኹን። ሃሌሉያ። ከምኡ ኾነልና፣ እግዚኣብሔር ስሙ ዝተባረኸ ይኹን። ናይ እግዚኣብሔር ምስጢር፣ ናይ እግዚኣብሔር ቅብኣት፣ ናይ እግዚኣብሔር ምግላጽ ኣብ ልዕሌና ኸውን እዩ። ሃሌሉያ። ንሱ ኣብ ልዕሌና ኮይኑ ድማ፣ ሃሌሉያ፣ ናይ ጓዳ ኮይና ኣይንተርፍን ኢና። እግዚኣብሔር ስሙ ይባረኽ። እቲ ሓይሊ፣ እቲ ምግላጽ ንሱ ደፊኡ ኣብ በረኽቲ ዘውፅእ እዩ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ጎይታ ነመስግነካ ኣለና። ሃሌሉያ። ስለ ቃልካ ተመስገን ንበሎ። ሃሌሉያ። እግዚኣብሔር ኣብ ህይወትና ከምኡ ስለ ዝኸውን። ሃሌሉያ። ሃሌሉያ። ከምኡ እዩ ዝኸውን ኣብ ቤተይ ንበል። ከምኡ እዩ ዝኸውን ኣብ ህይወተይ። ሃሌሉያ። ናይ እግዚኣብሔር ምስጢር፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ቅብኣት፣ ሃሌሉያ፣ ከነቓንቐና፣ ከውፅኣና እግዚኣብሔር ስሙ ዝተባረኸ ይኹን። ነቲ ዓቢ ምኽሩ፣ ነቲ ዓቢ ዕላምኡ፣ ሃሌሉያ፣ ክብሪ ንኣምላኽ ይኹን። ሃሌሉያ። ንእስነትና ብናይ እግዚኣብሔር ቅብኣት፣ ንእስነትና ብናይ እግዚኣብሔር ብርሃን መታን ክመልኦ፣ ሃሌሉያ፣ ካብቲ ዘይጠቅም ነገር ኣውፅኡ ኣብቲ ክብሩ መታን ክስውራ እግዚኣብሔር ብክብሩ፣ ሃሌሉያ፣ እግዚኣብሔር ብምግላጽ ኣብ ድኳንና ስለ ዝዓርፍ፣ ኣብ ቤትና፣ ኣብ ህይወትና፣ ኣብ ዘመንና ስለ ዝዓርፍ፣ ሃሌሉያ፣ ሎሚ ብቓልካ ስለ ዝመጻኻ እግዚኣብሔር፣ ሎሚ ብመንፈስካ ስለ ዝመጻኻ እግዚኣብሔር ስሙ ይባረኽ። ሃሌሉያ። ከምቲ ነገራት ዝብለና ኣይኮነን፣ ከምቲ ዕድሜና ዝብለና ኣይኮነን፣ ከምቲ ናይ እግዚኣብሔር ምኽሪ፣ ከምቲ ናይ እግዚኣብሔር ሓይሊ፣ ሃሌሉያ፣ ከምኡ እዩ ህይወተይ፣ ከምኡ እዩ ናብራይ ጎይታ። ሃሌሉያ። እግዚኣብሔር ስለ ቃልካ ተመስገን፣ እግዚኣብሔር ስለ ምኽርኻ ተመስገን። ሃሌሉያ። እግዚኣብሔር ስሙ ይባረኽ። ምስ ቃልካ ክንሰማማዕ ኢና ንበሎ። ሃሌሉያ። ምስቲ ዓቢ ዝኾነ ቃልካ፣ ካብ ሰማይ ዝመጸ፣ ካብ ኣርያም ዝመጸ ቃልካ እግዚኣብሔር ኣቦ፣ ሃሌሉያ፣ ንሱ እዩ እቲ ምኽሪ። ሃሌሉያ። ንሱ እዩ እቲ ሓቂ። እግዚኣብሔር ስሙ ይባረኽ። ሕሩይ ወለዶ ኢኻ። ሃሌሉያ። እግዚኣብሔር ዝጠመተካ፣ መንፈስ ኣምላኽ ዝዓረፈ፣ ሃሌሉያ፣ ንዓብይ ዝጸዋዕካ እግዚኣብሔር፣ ንትውልዲ ፈውሲ ዝጸዋዕካ፣ ሃሌሉያ፣ ንኸንቱ ኣይኮንኩን ዝጸዋዕካ፣ ንኸንቱ ኣይኮነን ድለየኒ ዝበለካ፣ ንበረኸት ክገብረካ፣ ንፈውሲ ክገብረካ። እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ስለዘን መዓልታት ተባረኽ ንበሎ። ሃሌሉያ። ስለዘን ግዜ እግዚኣብሔር ኣቦ ብቓልካ ስለ ዝመጸኻና፣ ብመንፈስካ ስለ ዝመጸኻና ጎይታ፣ ሃሌሉያ፣ ዘመንና ናይ በረኸት ዘመን፣ ናይ ሓይሊ ዘመን ክትገብሮ ስለ ዝፈተኻ ጎይታ፣ ኣብ ቤትካ ክትተኽለና ስለ ዝፈተኻ ጎይታ ኢየሱስ፣ ሃሌሉያ፣ ሃሌሉያ። ኢየሱስ ተባረኽ ጎይታ ንበሎ። ተመስገን። ሃሌሉያ። ኣብ ካልእ ኣይጥምትን እየ ጎይታ። ሃሌሉያ። ሓይለይ ንስኻ ኢኻ፣ ተስፋይ ንስኻ ኢኻ ንበሎ። ሃሌሉያ። ኢየሱስ። ሃሌሉያ። ባርኾ። ሃሌሉያ። ተመስገን ጎይታ። ስለ ዝነበረና ቅንያት ተመስገን። ስለ ዝነበረና ግዜ ተመስገን። ጎይታ ብብዙሕ ምሂርካና፣ ብብዙሕ ጎይታ መኺርካና ኢኻ እሞ ጎይታ ነመስግነካ ኣለና። ከም ቃልካ ስለ ዝኸውን ህይወትና፣ ከምኡ ስለ ዝስራሕ ጎይታ፣ ከምኡ ስለ ዝቕረጽ ጎይታ፣ ሃሌሉያ። ከምቲ ዝተማሃርናዮ ከምኡ ስለ ዝኸውን ጎይታ፣ ሃሌሉያ። ኢየሱስ ተመስገን። ሃሌሉያ። ሃሌሉያ። ጎይታ ኢየሱስ፣ ብባርያኻ ክትምህረና ስለ ዝቐንኻ ነመስግነካ ኣለና። ሃሌሉያ። ሓንሳብ ንባርኮ። ሃሌሉያ። ባርያኻ ኣብ ማእከልና ተረኺቡ ጎይታ ብጸጋኻ ስለ ዘገልገለና ጎይታ ነመስግነካ ኣለና። ንቤቱ ንባርኽ ኣለና ጎይታ፣ ኣገልግሎቱ ዘመኑ ንባርኽ ኣለና እግዚኣብሔር። በጌታ በኢየሱስ ክርስቶስ ስም ሎሚ ካብ ዝፋንካ ንባርኾ ኣለና ጎይታ። ብስም ወድኻ ኢየሱስ ክርስቶስ ጎይታ ዘመኑ ሙሉእ ንባርኾ ኣለና። ሃሌሉያ። ኣገልግሎቱ ኩሉ ንባርኾ ኣለና እግዚኣብሔር ኣቦ። በጌታ በኢየሱስ ክርስቶስ ስም ውሉዱ ንባርኽ ኣለና፣ ቤቱ ንባርኽ ኣለና፣ ትሕዝትኡ መገዲ ኩሉ ንባርኾ ኣለና እግዚኣብሔር ኣቦ። ሓይሉ ከም ንስሪ ክሕደስ ጎይታ፣ ቅብኣቱ ኣብ ሓድሽ ግዜ እግዚኣብሔር ኣቦ ሓድሽ ክኸውን ጎይታ ንጽሊ ኣለና። ሃሌሉያ። ጎይታ ኢየሱስ ተመስገን። ስለ ሕብረት ተመስገን። ስለዚ ቤተ ክርስቲያን ተመስገን ንበሎ። ሃሌሉያ። ተመስገን። ነገር ተመስገን፣ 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 ጎይታ ተመስገን፣ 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 ኢየሱስ ተመስገን። ነዚ ጎዳ ጉዲ ከመይ ጌርካ ማይ ከም ትመልኦ ኣይጭነቀሉን ወብሩኽ ኣቦ። ነዚ ጎዳ ጉዲ ከመይ ጌርካ ማይ ከም ትመልኦ ኣይጭነቀሉን ወብሩኽ ኣቦ። ኦ እግዚኣብሔር ስለ ኩሉ ነገር ተመስገን። ኦ እግዚኣብሔር ስለ ኩሉ ነገር ተመስገን፣ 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 ጎይታ ተመስገን፣ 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 ኢየሱስ ተመስገን። ነዚ ጎዳ ጉዲ ከመይ ጌርካ ማይ ከም ትመልኦ ኣይጭነቀሉን ወብሩኽ ኣቦ። ነዚ ጎዳ ጉዲ ከመይ ጌርካ ማይ ከም ትመልኦ ኣይጭነቀሉን ወብሩኽ ኣቦ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ እግዚኣብሔር ኣቦ ነመስግነካ ኣለና። ስለቲ ኩሉ ሰናይ ነገር ኣብ ማእከልና ስለ ዝገበርካዮ ነመስግነካ ኣለና። ካባኻ ስለ ዝተቐበልና ጎይታ ንባርኸካ ኣለና። እግዚኣብሔር ኣቦ ብሽም የሱስ ሰሙንና ክትባርኽ ይጽሊ ኣለኹ። ምሸትና ክትባርኽ ብሽም የሱስ ይጽሊ ኣለኹ። እግዚኣብሔር ኣቦ ምእታውና ምውጻእና ኩሉ ንስኻ ክትሓልፎ ብሽም የሱስ ይጽሊ ኣለኹ። ብነገር ኩሉ ንስምካ ንባርኾ ብሽም እተፍቅሮ ወድኻ የሱስ ክርስቶስ ስም ኣሜን። ጎይታ ይባርኽኩም።